كاب ستوديو زينا ار تي في سلامتنا تقبلوا فنونا مكتال تركبوا ظهركم تعذبتنا هم تمسيو باقوزات راه غرنا لك ساعات شات اخلو لما 20 كلتن 11 مشي سدالو زيناتات وشن وصان حزنا لكم قريبنا لنا مكتالكم خبر زعدم ادي بعبدي فلما ارس زينا منستر حرشا بتحزنا كزازنا مهرت زتكورنا يا سلطنا هيبو اب هوسبيتال بران عيني ناستاد 5 قلعو مرمرات تخايدو ام محضر كبابا غرا زراتي اب صبو درجه بصحو اب سوريا بزغلزل زلو ግጭት اب 2019 ناستا 700 قلعو كم تقلتو تغليصو بريطانيا دسيتات موريشيس كتملسن استوهابا ناي غزي ገደብ አብቂዑ دوب كوريا مس جابان زلو አጸታው علم مقرات مزحلفته وساني ወንዚፋቶ درس زينا منستر حرشا بتحزنا كزازنا ناكال دحر مكاب مهرت زتكوره نايا سلطنا كاب 10 كساب 20 كلتن حدار ابس مراهيبو غازيتنيا ساميل هابت ميكائيل توساخ صبصبالو ازي برهانه كتقربايا عبز تحت بكال أخلي وحد بخنت أخلي روح أتاوين زبل مريح قال ماكل جيرو بخلص حساب جبرن استوهب ناي سلسته معلتا السلطنة كابزوباتات قاش باركات دوبوب ماكلن عن سبان زنتفو 4 كيلاتات لمعات بقلي تساتيفهم ناي مخفتك ألزاز معاه منستر حرشا وانا دايركتر كفل حرشا واكستنشن آتو حري أسكدم أب حدش أقباب مخزان مهرتي حافشا مبرد دحرم محاب سلطنتي دالي بموزلو فلتتنا مسارحتو من أب كبابي امزركب حارستو تنكسقاقرو أزخاخيرو ناتي سلطنا زهابة كابزوبا بيت صحفت عالمو بروغرام مقبي عما أكلاين مبراغن أفريكا بعلم زهادو وطنن بوليسن ميستر أليكس بوزيني نسلطنتي أبقعت أغلي حدش مهرتي مخيادن متراين من قات اخلن اكزازنا مهرتن ابزبلون كالوتن زعباتات مسني هاجرنا ابنتات بمزماد سفح زبل استمهرو بمقراب مسلطنت زتيلو سلطنت دحرتن خلت معلتات بمثل استسني نكلس حسب استمهرو بجبرن معزاب ملو مرداتا نموسادن لو معيسران كلتن حدار امرحانو ابزر كمر ايا بيت صحفت منستر حرشا امنو زوبا قالا نفحي عدت اكايدوم منستر حرشا حلافي اهدو المعزراتي اتو تسفاي قبرا مس إيرينا بزجبرك على محتت أتسلطنا كم مزرع كسام محفاسن مخزانن نزرع بخنة أكل نكيخا قرب وحسنتون درجون زحلو بوقع مهرتن مرققات زعلم مخانو حبيرو أبا هاجر ناس قاب حجين تايو أفتي زفرنا في الرياضي كاب أبوان قدم عتيد أبوان عتيد دحر عتيد أم مخزان بوحدو كاب 25 سقاب 300 تاويت بخنات هالو إذا بخنات زي حجي ناز بخنات زي ني منكاي وي بستخالة متن معرية كافتي 25 سقاب 3 بخنات بالكو نعو ب 200 تاويت منكاي زقبر بروجكت يو حجي تدالي زلو سلطنتي أبزهابور إيتون إواناونتن أقداسنتن نايت زقسمو فلتاتن تمكرون بمتقاس حارستوت كم زفلتون كم زرعمون مقبار ترام كم زتقاوتو حبيروم اجي زي بطعم وصيتاوي مغنيات حارستوتنا ابتححزانا تعاقبان سان فلتات مالتيو بتزنبر أقباب قلطيفهم كشطو ينقزو مامونغو قلطيفهم كشطو يقددو كلاي افتي زبخ بخه استبلع نجر عطيناهم يبلعوا حجكن ازي نزياده انا تعامت ملو دصنح اخلم كزينو تصنح سلازخل نتزنبره نجر اوجدنا نزي كانت اتاتو تدالينا لنا تي دنبره اتعاقباناي زرعتي ባህላው ኮይኑ ኣብ مسኦም ኣብ ገዛውን ኣብ ሓደ ገዛ ኣብ ትሕቲ ዓራት ኾን ኣብ ከሊ ቆፈታት ውን ነይሩ كمزي كال شرفة دبهال نيرو قطرات بهال إذا جن نخلو نجارات قلوعي نيرو مالتي سني انفس إنه هو ينخب كلسي قلوعي نيرو عانت وحزو خنا أتعاقب أي نبرن تي ناي دنبر لم داود دنبر مالتي إذا هجي نوسيدني هذا لنا تمرت أزي أقداسي مالتي نتي دنبر بحلاو أجاب أتعاقب زرعتي نب ساينساوي أتعاقب زرعتي نب ساينتيفيكال مالتي هوسبيتال برهان عيني مسجل لجبصوين حكاين بمتحبار ناسات 5 تمهارو مباتها بزغبرو مرمرا ناي مرأي صقم نصنحهم 2 قلعو منصر عين زتقلل نصا غلغلوت حكمنا يهبالو
ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሓጽዮን ነሪና ኣብ ዝሃቡ ቃል ኣብቲ ብ22 ሕዳር ዝተጀመረ መደብ ዝኣተዉ ቆልዑ ዕድሚኦም ካብ 6 ክሳብ 12 ዓመት ከም ዝኾነ ብምጥቃስ ኣብ ቤት ትምህርቶም ዝተገብረሎም ምርመራታት ዝተመምዩ ምዃኖም ኣነጺሮም ኣብቲ መደብ ዝተሳተፉ ሙያውያን ናብ ዝተፈላለያ ናይ ምባእታ ኣብያተ ትምህርቲ ምኻድ ንተምሃሮ ምርመራታት ከም ዝካየዱ ዝሓበረ ዶክተር ካሕሳይ እቲ ናይ ምርኣይ ፀገም ከም ዘለዎም ንዝተለለዩ 2,000 ቆልዑ ዝግበር ዘሎ ናይ ክንክንን ምዕቃንን መደብ ንሓደ ሰሙን ከም ዝቕፅል ኣብርሂቦም ግብፃዊ ዶክተር ዓብዱራሕማን ሓሰን ብወገኑ እቲ መደብ ኣብ ርእስቲ ናይ ርእየት ፀገም ናይቶም ቆልዑ ኣብ እዋኑ ምእራም ዝህልዎ ኣስተዋፅኦ ኣብ ምልዋጥ ሙያዊ ተመክሮ እውን ብቐሊል ዘይጥመት ተራ ከም ዝፃወት ገሊጹ ኣሎ ሓረስቶት ምምሕዳር ከባቢ ኣግራዕ ንኡዞባ ናቕፋ ካብ በረኽቲ ቦታታት ዝወርድ ውሕጅ ኣብ ሕርሻዊ ጥቕሚ ንምውዓል ብዘካየድዎ ድማ ዕማም ዘራእቶም ኣብ ጽቡቕ ደረጃ ከም ዝበፅሐ ገሊፆም ንሳቶም ነሪና ኣብ ዝሃብዎ ሓበሬታ ኣብ ከባቢኦም ዝናብ ድሒሩ ብምጅማሩ ንጥፈታት ማሕረስ ዘናጊ እኳ እንተነበረ ብዘለዎም ዓቕሚ ስለ ዝሓረሱን ናብ ወርሒ ነሓሰ እኹል ዝናብ ብምርካቦም ዘራእቶም ኣብ ትስፉ ደረጃ ከም ዘሎ ኣረድዮም ጎኑ ጎኑ ዘካይድዎ ናይ ማሕረስ ንጥፈታት ኣብ ምስራሕ ምእለይ ውሕጅ ዓግማትን ዘቢራትን እውን ብትኹረት ከም ዝዓዩ ዝሓበሩቶም ሓረስቶት ነዚ ብምዕባል ጠልባቲ ከባብን ምላእ ኣበርቲዖም ክሰርሑ ዘለዎም ድልውነት ኣረጋጊፆም ሓላፍ ቤት ጽሕፈት ሕርሻ ምንኡ ዞባ ናቕፋ ኣቶ መሓመድ ሳልሕ መሓመድ ዓሊ ብወገኑ ሓረስቶት ኣብ ርእስቲ ዘለዎም ሃብታም ተመክሮ ካብ ክኢላታት ሕርሻ ብዝረኸቦ ምኽርን ሓበሬታን ተሓጊዞም ዘራእቶም ኣብ ጽቡቕ ደረጃ ክበፅሕ ከም ዝኽኣል ብምጥቃስ ዝመፅእ ዓመት ሰፊሕ ናይ ምዕቃብ ሓመድን ማይ ንጥፈታት ክካየድ መደብ ከም ዘሎ ኣፍሊጡ ጨንፈር ሚኒስትሪ ሃብቲ ባሕሪ ኣብ ዞባ ዓንሰባ ንኡስ ዞባታት ሓመልማሎን ዒላ ብርዕድን ኣብ ኣተዓቃቅባ ዓሳን ዘለዎ ማእዛዊ ትሕዝቶን ዘተኮረ ሰፋሕቲ ኣስተምሮታት ወዲቡ ኣብቲ ኣብ ካልኣይን ሳልሳይን ሰሙን ናይ ወርሒ ሕዳር ኣብ ሙሻ ንኡስ ዞባ ሓመልማሎን ኤደን ንኡስ ዞባ ዒላ ብርዕድን ዝተዋሃበ ኣስተምሮታት 460 ተምሃሮን 120 ነበርትን ተሳቲፎም ነቲ ብክልሲ ሓሳብን ግብርን ዝተሰነየ ኣስተምሮታት ዝሃቡ ሞያውያን ብስነ ፍልጠት ዝተረጋገፀ ጥዕናዊ ረብሓታት ስጋ ዓሳ ኣተዓቃቅባ ምህርቲ ዓሳ ጠንቅታት ምብልሻው ዓሳ ከምኡውን ምድላው መግቢ ዓሳ ብሰፊሑ ክገልጹ እንከለዉ ሚኒስትሪ ሃብቲ ባሕሪ ድማ ንክልቲአን ንኡስ ዞባታት ሙሉእ ዕጥቅን ናውቲ መግፈፊ ዓሳን ኣበርኪቶም ተሳተፍቲ ነሪና ኣብ ዝሃቦ ርእይቶ ዝቐሰሞ ትምህርቲ ካብተን ኣብ ከባቢኦም ዝተሃንፃ ዲጋታት ዓሳታት ምግፋፍ ትሕዝቶ መኣዲ ስድራ ቤቶም ንምህብታም ከም ዝሕግዞም ገሊፆም ነቲ ስልጠና ዝሃቡ ሙያውያን ብግድኦም ኣብ ዲጋታት ዒላ ብርዕድን ሓመልማሉን 3 ዓይነታት ዓሳ ይፋረዩኹም ዘሎ ብምሕባር ነበርቲ ብሓፈሻ ተምሃሮ ድማ ብፍላይ ተረባሕቲ ናይቲ ፕሮጀክት ምዃኖም ኣሚኖም ንዘርኣይዎ ተገዳስነት ሞጊሶም ቤት ጽሕፈት ትምህርቲ ኣብ ንኡስ ዞባ ሽዕብ መስርሕ ምምሃር ምስትምሃርን ምሕያል ኣብያተ ትምህርቲ ዝሰረቱ ካሪክልማዊ ስልጠና ወዲቦ እቲ 36 መምህራንን ርእሰ መምህራንን ዝተሳተፈዎ ስልጠና ኣብ ርእሰቲ ኣፍልጦን ደረጃ በቕዓትን መምህራን ኣብ ምብራኽ ዘለዎ ኣስተዋፅኦ በቕዓትን ውፅኢትን ተምሃሮ ኣብ ምሕያሹን ብቐሊል ዘይጥመት ኣበርክቶ ከም ዘለዎ ተገሊጹ بقوع تمهراي كبقوع ممهر كم زفرز حبر حلاف جنفر منستر تمرت زوا سمينا وقيح بحري ممر رشيد محمد عثمان استوهاب سلطنة تمهراي زما كلم مسرح ممهر مستمهرن أم عبال وسان قدهم زلو بمتكاس كم سرتو تمرتن مسفاح عبزكايد سعري ستافينا كلهم أكلات كعزز أزخاخيروم أما حضرن وزوا شعبات أبو بكر إبراهيم أبز اسمعوا مزاز مقال قاس تمرتي أبتزدل شتون وبتاح السلاسل زلو هود سعرن معوات نطوف تساتفنت من محضر كم زي في اليوم الرقاقيتو زغوركم تعذبت زغزل زينا وزايد دقيمنا نمكتالكم بخبر نعدم ኣብ ሶርያ ብዝካየድ ዘሎ ቀጻሊ ግጭትን መጥቃዕታትን ኣብ ዝዓመት ዝጥራይ ኣስታት 700 ቆልዑ ከም ተቐትሉ ማዕከን ህፃናት ሕቡራት ሃገራት ማለት ዩኒሴፍ ሓቢሩ እቲ ኣሃዝ ምስ ናይ ዝሓለፈ ዓመት ክነጻጸር እንከሎ ብኸፊል እኳ እንተነከየ ኩነታት ሶርያ ገና ምምሕያሽ ሸርኢ ከም ዘየሎ ዘመልክት ምዃኑ እቶም ጸብጻባት ይጠቕሱ ኣብታ ሃገር ኣብ 2018 ልዕሊ 1100 ቆልዑ ከም ተቐትሉ ዝሓበሩቶም ጸብጻባት ኣብ ውሽጢ 8 ዓመታት ዝዓበየ ኮይኑ ከም ተመዝገበ ይረድኡ بسنكتب 2011 استخستن قلنا سلما مع الوزير خبن قلولاو لعل فرق مليون سبات كقتلون كلو مليونات دما تمزابيلوم نتججت مهدا ككايد صنح زوباوي يكون اهغراوي صعرتات تتقسو صيت سلازي ترخبو تسباو خساراتات غنا كزايت كم زخل نتخنتات بغربا زكتاتلو وغنات يموتو
بريطانيا ኣብ ትሕቲኣን ዘለዋ ደሴታት ሞሪሸስ ክትመልሰን ዝተዋህባ ናይ ግዜ ገደብ ከም ዘብቅዕ ተገሊጹ ሓፈሻዊ ባይቶ ሕብራት ሃገራት ብሪጣንያ ነተን ካብ 1965 ኣብ ትሕቲኣ ዘለዋ ልኡላዊ ግዛኣት ሞሪሸስ ዝኾና ደሴታት ቻጎስ ክትመልሰን ካብ ዝሓለፈ ወርሒ ጉንበት ናይ 6 ዋርሕ ናይ ግዜ ገደብ ከም ዝሃባ ጸብጻባት ይጠቕሱ ተኾነ ግና ብሪጣንያ ነተን ደሴታት ሞሪሸስ ከይመለሰተን እቲ ግዜ ከም ዘብቅዐ ከም ሳዕቤኑ ድማ ካብ መንግስታ ደሴታዊት ሃገር ሕጋዊ ስምዕታ ይቐርበላ ከም ዘሎ ናይ ቀረባ ተዓዘብቲ ይሕብሮ ኣብ ትሕቲ መግዛእት ብሪጣንያ ዝነበረት ሞሪሸስ ነተን ደሴታት ናጽነታ ንምርካብ ቅድሚ 50 ዓመታት ከም በደላ ከም ዘረከበተን ዝግለጽ ይኹን እምበር ውድብ ሕብራት ሃገራት እቲ ዝተገብረ በደላ ሕጋዊ ከም ዘይኮነ ብምጥቃስ ብሪጣንያ ነተን ደሴታት ሞሪሸስ ክትመልሰላዩ ክትጽውዕ ጸኒሑ ብሪጣንያ ነተን ደሴታት ኣብ ትሕቲ ድሕሪ ምእታዋ ንኣሽሓት ዜጋታት ሞሪሸስ ናብ ካልእ ከባቢታት ብምብራር ኣሜሪካ ወታደራዊ ማዓስከር ክትድኩን ከም ዘፍቀደትላ መዛግብቲ ታሪክ የነጽሩ ደቡብ ኮርያ ምስ ጃፓን ዘለዋ ጸጥታ ውዕል ንምቁራጽ ንዘሕለፈቶ ውሳኔ ከም ዘወንዘፈቶ ኣፍሊጣ እታ ሃገር ብሰንኪታ ኣብ መንጎ ክልቲአን ዝተኸስተ ንግዳዊ ዘይምቅዳው ነቲ ጸጥታዊ ክልታዊ ውዕል ክትስርዞ ምዃና ሓቢራ ነይራ ተኾነ ግና መንግስቲ ደቡብ ኮርያ ሎሚ 22 ሕዳር ኣብ ዘውፅኦ መግለጺ ነቲ መደብ ንዘይተወሰነ ግዜ ከም ዝውንዝፎ ገሊጹ ዘሎ ቀዳማይ ሚኒስተር ጃፓን ሽንዞ ኣበ ደቡብ ኮርያ ንዝወሰደቶ ስጉምቲ ስትራቴጂያዊ ውሳኔ ክብል ሞጊስዎ ኣሎ እቲ ጸጥታዊ ውዕል ካብ ሰሜን ኮርያ ክመጽእ ንዝኽእል ስግኣት ንምግታእ ኣብ 2016 ከም ተኸተመ ጸብጻባት ይጠቕሱ ኣብ መፋረቕ ናይዚ ዓመት እዚ ኣብ መንጎ ደቡብ ኮርያን ጃፓን ዝተኸስተ ንግዳዊ ዘይምቅዳው ንዲፕሎማስያውን ወታደራውን ዝምድነአን በኣሉታ ከም ዝጸልዎ ይግለጽ ነቲ ንግዳዊ ዘይምቅዳው ንምህዳእ ዝተኻየደ ናይ ክልተ ዙርያታት ርክብ ውፅኢት ከም ዘይተረኽቦ ጸብጻባት ይሕብሩ كهاد تسفات جرلو صنحه اب عراق استولع حزباو نعبي ب 21 حدار اب كتما بغداد بزحيل ملكو بمقصالو 10 سبات كم تقتلو يقال حلو بتامنغو سلفنياتاتن حيلتات صتان استولع ججت لعل 8 5 قصلون ناي قربا تعذب تغليصم اذا حدش كستت نتخ مجمرا زحلف ورح تكمت بزكايد زلو ججت ناي استقتلو قصري ناب استات 330 كبابيلولو سلفنياتات منغست محبر قطباو هيوت زيغاتات محياش بعتب كسرحهم صوعو زلو منغست عراق نتزغربه طلبات نملا كسرح مخانو كان تغلصه مبصعو يتكبر كم زيله تم سلفنياتات يوصلو اذا بعراق تخسيت زلو حزباو نعبي دحر 2003 زخف مخانيم صبصبات استقصو أمريكا زحلف حدة معلتات بطاقة تشاينا لولاو غزاتا مخانن تገልጸን ኣብ ባሕሪ ዶብ ቻይና ዝርከባ ደሴታት ክልተ ግዜ መራኽብ ኩናት ከም ዘንቀሳቐሰት ብ21 ሕዳር ተቓሊሑ ኣፈኛ ቤት ጽሕፈት ምክልኻል ኣሜሪካ ብዛሃብ መግለጺ እቲ ዝሓለፈ ረቡዕን ሓሙስን ዝተፈጸመ ምንቅስቓስ መራኽብ ኩናት ኣሜሪካ ውሕስነት መሰል ናይ ባሕሪ ጉዕዞ ኣብ ኣህጉራዊ ማያት ንምርጋጽ ምዃኑ እዩ ሓቢሩ ሚኒስትሪ ምክልኻል ቻይና ብወገኑ ኣሜሪካ ኣብ ባሕሪ ዶብ ቻይና ተካይዶ ዘላ ተኽታኺ ክብል ዝተቐሶ ንጥፈታት ከተቋርጾ ጸዊዑሎ ኣፈኛት ሚኒስትሪ ብዛሃቡ መግለጺ ሃገሩን ምንቅስቓስተን መራኽብ ብጥቡቕ ከም እተኸታተለቶ ኣነጺሮም እዚ ኣሜሪካ ዝወሰደቶ ስጉምቲ ኣብ መንጎ ዘን ክልተ ዝዓበየ ቁጠባ ዓለምና ዝውና ሃገራት ኣሰካፊ ቁጠባውን ጂኦፖለቲካውን ረብሓታት ዝጠንቁ ምትፍናን ተኸሲቱ ዘለዎሉ እዋን ይፍጸም ብምህላው ነቲ ኩነታት ከይዕርጎ ዘስግእ ምዃኑ እዩ ዝግለጽ ዘሎ ቻይና ብዝሓለፈ ሰሙን ኣብ ዝተኻየደ ርክብ ላዕለዎት ሰመዚ ክልቲአን ሃገራት ኣብ ጉዳይ ደሴት ታይዋን ዝግበር ዘሎ ምትእታው ኣሜሪካ ከብቅዕ ተሪር መጠንቀቕታ መቕራባ ይዝከር ቀዳማይ ሚኒስተር እስራኤል ቤንያሚን ኔታንያሁ በገበናት ምጥፍፋእ ብልሽውናን ሙግዳል እምነትን ተኸሲሱ ላዕለዋይ ኣኽባር ሕጊ እስራኤል ትማል 21 ሕዳር ኣብ ዝሃቦ መግለጺ እቲ ክሲ ብወግዒ ከም እተመስረተ ኣፍሊጡሎ ነቲ ክሲ ከም ዘይወዓሎን ብግቡእ ሕጋዊ መዳይ ንጽህንኡ ከም ዝረጋግጽን ዝሓበረ ቀዳማይ ሚኒስተር ኔታንያሁ ካብ ስልጣን ምእላዩ ዝተገብረ ውዲት ምዃኑ ኣነጺሩሎ መሰረት ጸብጻባት ኣብ ልዕሊ ኣብ ስልጣን ዘሎ መራሒ መንግስቲ እስራኤል ከም ዝበለ ክሲ ክምስረት እዚ ናይ ቀዳማይ ሚኒስተር ኔታንያሁ ናይ ፈለማ እዩ ካብ 2009 ኣትሒዙ ንኽልተ ተኸታታሊ እብረታት ንመንግስቲ እስራኤል ዝመርሐ ቀዳማይ ሚኒስተር ኔታንያሁ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ምርጫ እኳ እንተተሳዕረ ዛጊት ዓብላሊ ድምፂ ዝረኸበ ተቃዋሚ ሰልፊ መንግስቲ ክምስረት ብዘይምኽኣሉ ግን እታ ሃገር ዳግማይ ምርጫ ንምክያድ ተሸባሸብ ምህላዋይ ዝግለጽ በዚ ድማ ቀዳማይ ሚኒስተር ኔታንያሁ ብስልጣን ክቕጽል ምስ ዝምረጽ ካብቲ ኣብ ልዕሊኡ ተመስሪቱ ዘሎ ክሲ ነጻ ክኸውን ዘኽእል ደገፍ ካብ ላዕለዋይ ባይቶታት ሃገር ክረክብ ከም ዝኽእል ይእመት
ኣብ ኣውስትራልያ ዝተኸስተ ዛጊት ኣብ ትሕቲ ቁፅር ዘይወዓለ ሓደጋታት ባርዕ መሮር ዘኸተሎ ዒግታ ትኪ ኣብ ከተማ ሲድኒ ከቢድ ብከላ ኣየር ብምስዓቡ እታ ከተማ ብደረጃ ዓለም መበል ሻምነይቲ ዝለዓለ ብከላ ዘለዋ ከተማ ኮይና ብከላ ኣየር ብዘሰዓቡ ጥዕናዊ ፀገማት ተጠቂዖም ኣብ ትካላት ጥዕና ናይ ዝመላለሱ ነበርቲ እታ ከተማ ቁፅሪ ሓድሽ ክብረ ወሰን ከም ዝሓዘ ዝሓበሩ ሰመዝ ጥዕና መጠን ርኤት እውን ብልዑል መጠን ነኪኹም ዘሎ ኣረድዮም تمال عربي أو سفيح كفالتي حدقا بارع مرور تخسيتلو زلو سلسة خفلات هاجر أستراليا زحول كنتات آير بمخصاتو نتدرو لعل 1 مليون هكتار هم يخزو بارع مرور نمكوصار نزكايز زلو زعرتات حقا زخم زخونيم سمزي أهدوتات مدفات حوي حبيروم أب جزات نيو ساوث ويلز تراي 55 حدقات بارع مرور تخسيتو خمزلو زحبرو زبزبات تفتيرو زلو زحول كنتات آير مزغزل أب تحتو قصر معلو حقا زخم زخونيم زغلصوم متن بكل عير كتما سيدني جن بتزحل كنتات عير مليسو خبئس كم زخل يحبر على باركز خوركم تعزبتن لو مشيت داليز نبرز ينا مسنادو سزازيم الله سلامك تالكم نمسكن برغم مشيت سلام كبرات تعزبتنا كم يصنحكم علتاو زينا سبورت حزلكم قريبه زلخو ناتنيل زميكيلم هاجراويت غانتا ኤርትራ ምስ ሕሪቲ ጋንታ ዞባ አንሰባ ምሕዝነታው ግጥም አካይዳም ሃገራዊት ጋንታ ኤርትራ ተጻወታ ንምግምጋም ዝዓለመ ምሕዝነታው ግጥም ምስ ሕሪቲ ጋንታ ዞባ አንሰባ ኣብ ስታዲየም ጀኮ ብ21 ሕዳር አካይዳም ኣብቲ ብኣሽሓት ዝቁጽሩ ኣፍቀርቲ ስፖርት ዝተረኽብሉ ግጥም ብዓወት ሃገራዊት ጋንታ ሰለስተ ባሪ ተዛዚሞም ኣሰልጣን ሃገራዊት ጋንታ ኤርትራ አቶ አለም ሰገድ ኤፍሬም ቀንዲ ዕላማት ግጥም እታ ሃገራዊት ጋንታ ዝሰርሓቶ ልምድን ቴክኒክን ብግብሪ ኣባይታ ንምርኣይ ዝዓለመ ምንባሩ ምጥቃስ በዝውን ደረጃ ሃገራዊት ጋንታ ንምግምጋም ዝኽእል ምዃኑ ሓቢሮም አቶ አለም ሰገድ ወሲኹ ከም ዝበለ ምሕዝነታ ግጥም ወላውን ሕሪት ጋንታ ዞባ አንሰባ ነብሶም ንምግምጋም ዝኽእል ምዃኑ ወሲኹ ሓቢሮም ፕሬዚደንት ፌደሬሽን ኩዕሶ እግሪ ዞባ አንሰባ አቶ ልኡል ሰገድ ገብረ ሚካኤል ቦጎኖም እቲ ግጥም ነቲ ብፍቕሪ ስፖርት ዝልለ ነባር ከተማ ከረን ብዝያዳ ፍናን ዝሃበ ምንባሩ ድሕሪ ምጥቃስ ኣብታ ሃገራዊት ጋንታ ተጠርኒፎም ዘለዉ ተጻወትቲ ብሳላ ጻዕሮም በፂሖምዎ ዘለዉ ደረጃ ንተጻወትቲ ዞባ ቅዱስ ቅኒ ብምፍጣር ተወዳደርቲ ስፖርታውያን ምፍራይ ኣበርክቶ ከም ዘለዎ ገሊጹ ኣቐዲመን ተጻወትቲ ሃገራዊት ጋንታ ደቂ ኣንስትዮ ንሓድሕደን መምዘኒ ግጥማት ኣካይደን ምንባረን ድማ ካብቲ ዞባ ዝበፅሓን ሓበሬታ ኣነፂሩ سرتتا كما يمثل انتاي كمجر موتور بايتا تحققنا قدام مالدي زنا عاتمتا كم هذا اكسرسايز نتيجه سرور سرتي كم راين مفتنين نساتم كابي درجه بتعملوا اتكبروا يا اتكبروا كل رمض لما نزلنا هاقفات تاي مس هاقفات شايفين كمان بتزرع على وتدير المكررات زعجز دي ما كنت معتي أغنيفنا أبزنا صعودا متزلنا صعوتنا خمتنا علي سبع على تيزوها تري لها خطاتنا طات مديلو مرد عند كانتا زلنا صعودا مستقبل يعتزولا بقعت دار يتفق مسانا تلحق يكون يستقبلولا متخيلوا مسكالو حجران كانتا حجراوتنا تتصعد تمرازي سبورتاو نطفتات እዚ ምዕራብ ብዝተፈላለየ ውድድራት ይቕጽላሎም كم مغزلتان مدب صوتا زكايدا كعس اغر دق انستي غانتات دوتان باركان كوخنان كلوا دوتا شوعات نطبي حزاقتا اتكلا غانتا باركا دما نطبي زي بلايا نميدا وريدن غانتا دوتا دما قلت بادون غانتا باركا رتي عتالام قصيلن نميدا زوردا غانتا درماس مس غانتا سيموتي نبرام كلتين غانتات تشعات نطبي حزن نميدا زوردالو غطم صبق منقصاص اسرائيل نيروم يخون برسته مزغبه شوتين برن بز مسرتنا بفرق فصام زحلفا غانتات كريا كلوام كمدب غانتا سيموتين غانتا درماسن كخنان كلوام كمدب لدما غانتا قلعلون هواشايتن كوينن حليفنا لوام ابني دق تبعتي كو اسغرس تخيد غطم غانتا هواشايت غانتا سيرور نتعذبت زمسط صوتين اكايدن بز مسر دما غانتا هواشايت حد بارون غانتا سيرور رتي عتالام قصيلن نميدا زوردا غانتا درماس
ክልተ ባዶ ንጋንታ ዋልታ ክትስዕራን ከላ ጋንታ ሂላል ንጋንታ ገርሰት ክልተ ባዶ ጋንታ ገለዓሉ ንጋንታ ሲሞቲ 5-2 ጋንታ ፈንቅል ንጋንታ ባርካ 2-1 ጋንታ ዱታ ምስ ጋንታ ሰቲት ኣብ ዝገበሩ ተጾታ ድማ 3-3 ተፈላለየን ኣብ ኩዕሶ መርበብ ደቂ ተባዕትዮ ምስ እንሰግር ጋንታ ዱታ 3 ባዶ ንጋንታ ቢሻ ጋንታ ሲሮር ንጋንታ ባርካ 3 ባዶ ጋንታ ዋልታ 3-1 ንጋንታ ዋሸ ድማ ስዒራታላ ጋንታ ሲሞቲ ምስ ጋንታ ቢሻ ኣብ ዝገበሩ ተጾታ ድማ 3 ባዶ ኣሰኒፋታ ጋንታ ሂላል ንጋንታ ኣውላል 3 ባዶ ናብ ኩዕሶ መርበብ ደቂ ኣንስትዮ ምስ እንሰግርካ ጋንታ ኣውላ ንጋንታ ዋሻይት 2-1 ጋንታ ሰቲት ንጋንታ ሂላል 2 ባዶ ጋንታ ፈንቅል ንጋንታ ደርማስ 2 ባዶ ጋንታ ቢሻ ድማ ንጋንታ ገለዓሉ 2 ባዶ ኣሰኒፋታ ናይ ክንፊ ኮሎምቢያዊ ተጻዋታይ ኢጣልያዊት ክለብ ጁቬንቱስ ጁዋን ኳድራዶ ውዕሉ ከም ዝሐደሰ ብወግዒ እታ ጋንታ ገሊጻ ድሕርቲ ኢጣልያዊ ኣባልታ ሰሪያ ኢጣልያ ዝኾነት ክለብ ሊዮናርዶ ቦኑቺ ንተወሰኺ ዓመታት ኣብታ ጋንታ ዘጽንሖ ፌርማ ምኽታሙ እዩ እቲ ኮሎምቢያዊ ናይ ክንፊ ተጻዋታይ ሲዒቡ ኣብታ ጋንታ ን2 ዓመት ንፈረቓን ክጻወት ክታሙ ይሕድሱ ዘሎ ኣብዚ እዋን እዚ ወዲ 31 ዓመት ኮይኑ ዘሎ ኳድራዶ በቲ ሒዝዎ ዘሎ ቁመና እንተቐጺሉ ገና ሓደ ካብቶም ጸለውቲ ተጻወቲ ዓለምና ናይ ምዃን ተኽእሎ ሒዙ ምህላዊ ዝግለጸሉ ኣብ ወርሒ ነሓሰ 2015 ምስ ክለብ ጁቬንቱስ ካብ ዝጽንበር እንዳሓር ኣብታ ጋንታ ሕጉስ ምህላውን ብተወሳኺ ይሕበረሉ ኳድራዶ ኣብ ግጥማ ሰሪያ ኢጣልያ 4 ዓመታት ዝተጻወተሉ ጽዋዕ ስኩዴቶ ክዓትር ክኢሉ እዚ ማለት ኮፓ ኢጣልያን ሱፐር ኮፓ ኢጣልያን ዘጠቓለለ እዩ እዚ ናይ ቅድም ተጻዋታይ ፊዮረንቲና ዝነበረ ኣባል ሃገራዊት ጋንታ ኮሎምቢያ ተጻዋታይ ምስ ጁቬንቱስ ካብ ዝጽንበራት ሒዙ ዘካየዶ 14 ጸወታታት 15 ሸቶታት ክቕጽር እንከሎ 28 ኳዓሳሱ ድማ ንሸቶ ዝኾና ኣቐቢሉ ድሕርቲ ውዕሉ ምሕዳሱ ኳድራዶ ኣብ ጁቬንቱስ ጽቡቕ ኣለኹ ምስ ጋንታ ኮይነ ዝዕግብ ጸወታ ኣብ ምክያድ ምህላዊ ድማ በዚ ኣጋጣሚ ክሕብር ይፈትሉ ኣባል ሃገራዊት ጋንታ እንግሊዝ ሃሪ ኬን ድሕሪ ማውሪዮ ፖቼቲኖ ካብ መዝነቱ መላዩ ተጻዋታይ ምስ ክለብ ቶተንሃም ዝቕጽል ከም ዘይመስል ይሕበረሉ ሃገራዊ ጸወታታት ኣብ ምክያድ ተጸሚዱ ዝቐነየ ሃሪ ኬን በቲ ኣካይደቲ ቶተንሃም ዝወሰዱ ውሳነ ዕጉብ ከም ዘየለዮም ቀረብቲ ተጻዋታይ ዝገልጹ እዚ ጥራይ ዘይኮነ ብርክት ዝበሉ ከም ሰርጋ ውሬር ኤሪክ ዳየር ዳኒ ሮዝ ዝኣመሰሉ ኣገደስቲ ተጻወትቲ ናይታ ክለብ እውን ኣብ ዝሓለፈ ዓመታት ሞሪኖ ዘመዝግቦ ዝነበረ ውጽኢታት ምርኩስ ብምግባር ኣብ ትሕቲ ፖርቱጋላዊ ናይ ቅድማ ኣሰልጣኒ ማንቸስተር ዩናይትድ ምእላይ ከም ዘይዋጾም ካብ ምግላጽ ኣይተቆጠቡን ይኹን እምበር ብግዴታ ኣብ ዝዋን እዚ ነቲ ጽባሕ ምስ ዌስት ሃም ኣብ ሜዳ ሎንደን ዝጽብዮም ዘሎ ጸወታ ዝኸውን ምድላዋት ኣብ ትሕቲ ሞሪኖ ኮይኖም የካይዱ ምህላዊ ዝንገረሎም ልዕሊ ኩሉ ግና ሃሪ ኬን ብዘይወዓል ሕደር ምክንያት ምፍጣር ዝመጽእ ጥሪ ካብታ ጋንታ ክወጽእ ከም ዝኽእል እዩ ብሰፊሑ ዝዝረበሉ ካብ ዜና ቶተንሃም ከይወጻና ምስ ተጻወቱ ፍሉይ ፍቕሪ ከም ዝነበሮ ዝግለጸሉ ማውሪዮ ፖቼቲኖ በቲ ጉዳይ ዘይተሓጎሱ ብርክት ዝበሉ ተጻወትቲ ጋንታ ገጽ ንገጽ ምስ ኣሰልጣን ተራኺቦም ከም ዘይፋንዎ ተሓቢሩ ሎሚ ዓርቢ ምሸት ግጥማት ኩዕሶ እግሪ ክለባት ኤውሮጳ ቀጺሉ ከምስ እዩ በዚ መሰረት ሌቫንት ምስ ማሎርካ ቦሩሲያ ዶርትሙንድ ምስ ፖደርባርን ፒኤስጂ ድማ ምስ ሊለ ክጻወተን ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎም